ካብ ዓመት ናብ ዓመት ኣብ እንሰጋገረሉ ዝግበር ገምጋማዊ ኣኼባታት ዝነበረካ ጉድለት መሊእካ ናይ ዝመጽእ መደባት ስራሕ ኣብ ናይ ግዜ መቓን ብኣድማዕነት ንምትግባር እንውጥነሉ እዩ። በዚ መሰረት ምምሕዳር ዞባ ጋሽ ባርካ ኣታዊታቱ ንምዕባይን ወጻኢታቱ ንምንካይን ኣበርቲዑ ክሰርሕ ምዃኑ ኣብ ዘካየዶ ገምጋማዊ ኣኼባ ገሊጹ ኣሎ። ወኪል ኤሪና ኣብቲ ዞባ ኣካል መብራህቱ። ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ምምሕዳር ዞባ ጋሽ ባርካ ኣታዊታት ልምዓት ዞባ ብምዕባይ ኣድማዒ መደባት ንምትግባር ዝለዓለ ኣቓልቦ ሂቡ ክሰርሕ ምዃኑ ብ13ን 14ን ጥሪ ኣብ ከተማ ባረንቱ ኣብ ዘቃንዖ ገምጋም ገሊጹ። ኣመሓዳሪ ዞባ ኣቶ ፍሳየ ሃይለ ኣብ ዘስምዖ ቃል፣ ኣብ 2014 ዝተሰላሰለ መደባት ኣብዚ ዓመት እዚ እናሃሩ ሓይሉ ንኽስጉምን ኣድማዒ ናይ ልምዓት መደባት ብጽፈት ንምትግባርን ኣታዊታት ክዓብን ትሕጃ ክህሉን ግድነት ስለ ዝኾነ፣ ኩለን ንኡሳን ዞባታት ኣታዊታተን ንምዕባይ ዓቲበን ክሰርሓ ኣዘኻኺሩ። ኣብ ዞባ ጋሽ ባርካ ብርክት ዝበሉ ዝተጀመሩ ግን ዘይተጻፈፉ ፕሮጀክትታት ምጽንሖም ዝሓበረ ኣቶ ፍስሃየ፣ ኣብ ዝሓለፈ ዓመት ንምጽፋፎም ዝተበገሰ ስራሕ ክቕጽል ምዃኑን ሓደስቲ ናይ ትምህርቲ ፕሮጀክትታት ክጅምሩ ምዃኖምን ብምብራህ፣ ዝትግበሩ ናይ ትሕተ ቅርጺ ፕሮጀክትታት ብዝተኻእለ መጠን በቲ ዝተወጠነሎም ናይ ግዜ ገደብ ንኽዛዘሙ ምእንቲ ዞባ ዘድሊ ጻዕሪ ክገብር ምዃኑ ኣስሚሩሉ። ኣብቲ ገምጋም ብኹለን ክፍልታት፣ ንኡሳን ዞባታት፣ ጨናፍር ሚኒስትሪታትን ማሕበራትን ናይ ዝተዓመ ስራሓት ጸብጻባት ቀሪቡ። ብመሰረት እቲ ጸብጻባት፣ ፋይናንሳዊ ኣሰራርሓ ንምምሕያሽን ሰነዳት ንምጽፋፍን ዝምስገን ስራሓት ከም እተሰላሰለ፣ ኣብ ንኡስ ዞባታት ተሰነይ፣ ጎልጅ፣ ሃይኮታን ፎርቶ ሳዋን ናይ መጥፋእቲ ሓዊ ስልጠና ከም እተኻየደ፣ ንኣተሓሕዛ መኽዘንን ኣተዓቓቕባ ንብረትን ዝተጀመረ ስራሕ ብጽቡቕ ይቕጽል ከም ዘሎ ክበርህ እንከሎ፣ ኣብዚ ዓመት እዚ ብዝሓየለ መልክዕ ክስርሓሉ ምዃኑ ተገሊጹ። ንሕርሻዊ ንጥፈታት ብዝምልከት ድማ፣ ምስ ዝነበረ ሰናይ ክራማት ተኣሳሲሩ፣ ብፍላይ ሓረስቶት ኣብ ምዕቃብ ማይን ሓመድን ኣቐዲሞም ዘካየድዎ ስራሕትን ምቕራሕ ትራክተራትን ዝሓሸ ብምንባሩ፣ ብጠቕላላ ካብ ዝተሓርሰ ኣስታት 225,000 ሄክታር ርቡሕ ምህርቲ ተረኺቡ ከም ዘሎ፣ ክኢላታት ሕርሻ ብዘካየድዎ መጽናዕቲ ክፍለጥ ከም እተኻእለ፣ ኣብ ልምዓት ኣሕምልትን ፍረታትን እውን ዝሓሸ እቶት ከም እተረኽበ ሓቢሩ። ንክፍሊ ህንጻዊ ልምዓት ዝምልከት ጸብጻብ ድማ፣ 33 ፕሮጀክትታት ህንጻ ተዛዚሙ ክረኻኸብ እንከሎ፣ መብዛሕትኡ ፕሮጀክትታት ትካላት ትምህርቲ ኣብ ደረጃ ምዝዛም በጺሑ እኳ እንተሎ፣ ብሰንኪ ገለ ገለ ሕጽረት ክሳብ ሕጂ ክዛዘም ከም ዘይተኻእለ ኣብሪሁ። ኣብ ስርሓት ቅየሳ ብዝምልከት ከኣ፣ ኣብ ፋንኮ 491 ብሎካት ንመንበሪ ዝኸውን መሬት ተሸንሺኑ፣ 4338 ቃጽዖታት ንምዕዳል ድሉው ኮይኑ ምህላዉ፣ ኣብ ከተማ ተሰነይ ድማ ኣብ ዞን 4ን 5ን 18 ኪሎ ሜተር፣ ኣብ ሳልሳይ ዞን ድማ 13 ኪሎ ሜተር መስመራት ኤሌክትሪክ ዓንድታት ዝተከለሉ ቦታታት ከም እተመልከተ ተገሊጹ። ንኡሳን ዞባታት ህዝቢ ብምውዳብ ኣብ ማእቶታዊ ስርሓት፣ ወፈያታትን ካልእ ልምዓታዊ መደባትን ንዘካየድኦ ንጥፈታት ኣመልኪቱ ጸብጻብ ዘቕረበ ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ፣ ህዝቢ ኣብ ኣገልግሎት መጓዓዝያ፣ ቀረብ ጽሩይ ዝስተ ማይ፣ ምምሕዳራዊ ጉዳያትን ካልኦት መዳያትን ንዘለዎ ጸገማትን ጥርዓናትን ብምዝርዛር፣ ምምሕዳር ዞባ በብቐዳምነታቱ ንምፍትሖ ክሰርሕ ምዃኑ ኣረጋጊጹ። ኣብቲ ገምጋማዊ ኣኼባ ንንጥፈታት ማሕበራዊ ኣገልግሎት፣ ንግዲ፣ ሰንዓን ማዕድንን፣ ባህልን ቅርስን፣ ስታቲስቲክስን ስርዓተ ሓበሬታን፣ ኢሚግሬሽንን ዜግነትን፣ ማሕበራትን ዜናዊ ስራሕትን ዝምልከት ጸብጻባት ክቐርብ እንከሎ፣ ተሳተፍቲ ብሓሳባትን ርእይቶታትን ኣሀብቲሞምዎ። ጨንፈር ህግደፍ ኣብ ዞባ ሰሜናዊ ቀይሕ ባሕሪ ብ10ን 11ን ጥሪ ኣብ ከተማ ባጽዕ ኣብ ዘቃንዖ ኣኼባ፣ ፖለቲካውን ውድባውን ንጥፈታት ዓመተ 2014 ድሕሪ ምግምጋም፣ መደባት ስራሕ 2015 ሓንጺጹ ንስራሕ ከም እተበገሰ ገሊጹ። ኣብቲ ኣኼባ፣ ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደብርሃን፣ ኣብ 2014 ክትግበሩ ዝተወጠኑ መደባት መንግስትን ግንባርን ብውህደት ሳላ ዝተሰላሰሉ ዝምስገን ውጽኢት ከም እተመዝገበ ጠቒሱ፣ ንዝበለጸ ውጽኢት ነፍሲ ወከፍ ንኡስ ዞባ ብልጫታትን ድኽመታትን ኣለልያ ዝያዳ ክትነጥፍ ኣዘኻኺሩ። ኣቶ ሃይለ ኣስዒቡ፣ ኣብዚ ዓመት እዚ ኣብ ምስራጽ ሓባራዊ ኣረኣእያ፣ ምዕዛዝ ተሳትፎ ኣባላት ኣብ ልምዓታዊ፣ ፖለቲካዊ፣ ማሕበራውን ባህላውን ዕማማት፣ ምኹስኳስ ብክብርታት ሕብረተሰቡን ብፍልጠትን ዝተሃንጸ ንጡፍ መንእሰይ፣ ምምልማል ብቑዓት ካድረታትን ዘተኮረ መደባት ሰሪዑ ብዕቱብ ክሰርሓሉ ተበጊሱ ከም ዘሎ ኣብሪሁ። ብዘይካዚ፣ ሓለፍቲ ፖለቲካውን ውድባውን ጉዳያት ኣብቲ ዞባ ኣብ 2014 ናይ እተሰላሰለ ንጥፈታት ጸብጻባት ኣቕሪቦም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ መራሕቲ ጉጅለታት ኣብ ኣባላቶም ግቡእ ምክትታል ክገብሩ፣ ኣብ ክብርታት ሕብረተሰብን ሰውራን ምርኩስ ብምግባር ክስራሕ፣ ዓቕምን ዝንባለን መንእሰያት ተለልዩ ንምምዕባሉ ወፍሪ ክግበር፣ ንመንእሰያትን ካድረታትን ኣብ ህሉው ኩነታት ሃገርን ከባብን ዘተኮረ ጽዑቕ ሰሚናራትን ኣስተምህሮታትን ክወሃብ ዝብሉ ርእይቶታት ኣቕሪቦም። ኣብ መወዳእታ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ ዘስምዓቶ ቃል፣ ተራ ኣባላት ህግደፍ ኣብ ምንቕቓሕን ምንቅስቓስን ሕብረተሰብ ልዑል ምዃኑ ብምምልካት፣ ሳላ ውሁድን ንጹርን ኣካይዳና ንዝገጥመና ብድሆታት ሰጊርና ኣብ ድልዱል ባይታ ረጊጽና ኣለና ድሕሪ ምባል፣ ኣብዚ ዓመት እዚ ኣብ ዝተፈላለየ መዳያት ኣድማዒ ዕማም ክሰላሰል ምዃኑ ኣብሪሃ። እዚ ከምዚ ኢሉ እንከሎ፣ ብ12 ጥሪ ኣብ ከተማ ባጽዕ ዓመታዊ ገምጋም ንኡስ ጨናፍር ሲቪል ሰራሕተኛታት መንግስትን ትካላት ህግደፍን ዞባ ሰሜናዊ ቀይሕ ባሕሪ ከም እተኻየደ ወኪል ዜና ሓቢሩ። ከም ውጽኢት ናይቲ ኣብ ህዝቢ ብሓፈሻ ተምሃሮ ድማ ብፍላይ ዝተኻየደ ጽዑቕ ጎስጓሳት፣ ኣብ ዓመተ 2014 ገበናትን በደላትን ብ9 ሚእታዊት፣ ሓደጋታት ትራፊክ ድማ ብ4 ሚእታዊት ከም ዝነከየ ፖሊስ ኤርትራ ንሳልሳይን ናይ መወዳእታን ክፋል ስትራቴጂካዊ ውጥን 2012 ክሳብ 2014 ንምግምጋምን ሓድሽ ውጥን ስራሕ ንምስኣልን ኣብ ዘቃንዖ ኣኼባ ተገሊጹ። ኣብቲ ብኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ዝተመርሐን ላዕለዎት ሓለፍቲ ፖሊስ ኤርትራ ዝተሳተፍዎን ብ12ን 13ን ጥሪ ዝተኻየደ ኣኼባ፣ ንኣባላት ዝተዋህበ ስልጠናን ኣስተምህሮታትን ምስ ህዝቢ ብዝተኻየደ ርክባትን ኣስተምህሮታትን ዝተረኽበ ሓበራዊ መኽሰባት፣ ገበናት ኣብ ምክልኻል ይኹን ገበነኛታት ተቖጻጺርካ ግቡእ ፍርዶም ከም ዝረኽቡ ኣብ ምግባር ዝተዓመ ውሁድ ስርሓት፣ ህዝቢ ንበደላትን ገበናትን ኣመልኪቱ ዘቕረቦም ጥርዓናትን ዝተረኣየ መልሰ ግብርን ካልእ ጉዳያትን ዝምልከት ዝርዝር ጸብጻባት ቀሪቡ። ብዘይካዚ ምስ ኣብያተ ፍርዲ፣ ኣኽበርቲ ሕጊ፣ ሚኒስትሪ ዕዮን ሰብኣዊ ድሕነትን፣ ትካላት ጥዕና፣ ትካላት ምእራምን ተሃድሶን፣ ሚኒስትሪ ምክልኻልን ካልኦት መሻርኽትን ተወሃሂድካ ብምስራሕ ዝተሓፍሰ ዓወት፣ ዝነበረ ሕጽረታት፣ ኣብ ቀጻሊ ክመሓየሹ ዝግብኦም ዕማማት ዝተመርኮሰ ጉዳያትን ሰፊሕ ዘተ ክካየድ እንከሎ፣ ኣብ መጻኢ ክትግበር ዝግብኦም ሓበራዊ ስርሓት ዝምልከት እማመ ተዳልዩ። ኣብቲ ገምጋም ብዓይነቶም ሓደስቲ ተርእዮታት ገበናት ኣለሊኻ ብኣጋ ስጉምቲ ንምውሳድ ዝተራእየ ተበግሶ ውጽኢቱ እወታዊ ምንባሩ ተገምጊሙ ብዝለዓለ ክድፍኣሉ፣ ኣብ ናይ ሓባር መረዳእታ ክብጻሕ እንከሎ፣ ምስ ህዝቢ ብምትሕብባር ልዕሊ 22 ሚልዮን ናቕፋ ዝግመት ንብረት ካብ ገበነኛታት ከም እተመልሰ ተሓቢሩ። ኣብ ዝሓለፈ 3 ዓመታት 5656 ሓደጋታት ትራፊክ ከም ዘጋጠመ፣ በቲ ሓደጋ 170 ሞት፣ 801 ከቢድ፣ 1207 ድማ ቀሊል ጉድኣት ከም ዝሰዓበ፣ ኣብ ንብረት ዝወረደ ዕንወት ድማ ልዕሊ 78 ሚልዮን ናቕፋ ከም ዝበጽሕ ተገሊጹ። ኣብ መወዳእታ ብተሳትፎ ኩሎም ዝምልከቶም ኣካላት ፖሊስ ኣብ ሸሞንተ ሸቶታትን 28 ዕላማታትን ዝተነድቀ ስትራቴጂካዊ ውጥን ዓመታት 2000 ካብ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ናይ ገንዘብ መተባብዒ ተቐቢሎም። ናይ መበል 17 ክፍለ ዘመን ድርሰት ፍሉጥ እንግሊዛዊ ደራሲ ዊልያም ሸክስፒር ዝኾነት ናይ መድረኽ ድራማ ሃምለት፣ ግሎብ ብዝተባህለ ኣብ እንግሊዝ ዝመደበሩ ጉጅለ ስነ ጥበባውያን ትማሊ 15 ጥሪ ኣብ ሲኔማ ሮማ ኣስመራ ንምርኢት ቀሪባ። እቲ ላዕለዎት ሰበ ስልጣን መንግስትን ግንባርን ዝተረኽቡሉን ብርክት ዝበሉ ተዓዘብቲ ብተምሳጥ ዝተኸታተልዎን መደብ፣ ብምኽንያት ዝኽሪ መበል 450 ዓመት ስነ ጥበባዊ ሸክስፒር፣ ብምትሕብባር ባህላዊ ጉዳያት ህግደፍን ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ዝተወደበ እዩ። እቲ ምርኢት ኣካል ናይቲ ግሎብ ቱ ግሎብ ብዝብል ቴማ ካብ 23 ሚያዝያ 2014 ክሳብ 23 ሚያዝያ 2016 ኣብ 205 ሃገራት ዝካየድ ዘሎ ዑደት ድራማ ሃምለት ከም ዝኾነ፣ ኤርትራ ድማ መበል 68 ዝበጽሖ ዘለዎ ሃገር ምዃና ካብ ኣወሃሃድቲ ናይቲ መደብ ዝተረኽበ ሓበሬታ የነጽር። ሃምለት ኣብ መበል 17 ክፍለ ዘመን ዝተደርሰት ትራጂካዊት ድራማ ኮይና፣ ህቡብነታን ጽልዋኣን ክሳብ ሕጂ ዘይሃሰሰ፣ ሓንቲ ካብ ድንቂ ፍርያት ስነ ጥበባዊ ዊልያም ሸክስፒር እያ። ኣባላት ናይቲ ነዛ ድራማ ዘቕርብ ዘሎ ግሎብ ዝተሰምየ ጉጅለ ስነ ጥበባውያን ንኤሪና ኣብ ዝሃብዎ ሓበሬታ፣ ትዕዝብቶም ናይ ሓጺር መዓልትታት እኳ እንተኾነ፣ ኣብ ኤርትራ ንዘስተማቕርዎ ሰላምን ርግኣትን፣ ከምኡውን ንጋሻ ዝወሃብ ፍሉይ ኣኽብሮትን ፍቕርን ብኣድናቖት ገሊጾም። ስነ ስርዓት ቀብሪ ገዲም ተጋዳላይ ስዉእ ብርጋዴር ጀነራል ገብረሂወት ዘሚካኤል ወዲ ሊቀ ጽባሕ ቀዳም 17 ጥሪ ልክዕ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ገዲም ተጋዳላይ ብርጋዴር ጀነራል ገብረሂወት ዘሚካኤል ወዲ ሊቀ ብ14 ጥሪ ብሃንደበታዊ ሕማም ኣብ መበል 59 ዓመት ዕድሚኡ ተሰዊኡ። ኣብ 1973 ኣብ መሳርዕ ህዝባዊ ሰራዊት ሓይልታት ሓርነት ኤርትራ ዝተጸንበረ ብርጋዴር ጀነራል ገብረሂወት ዘሚካኤል ወዲ ሊቀ፣ ክሳብ ዕለተ ናጽነት ካብ ተራ ተዋጋኢ ክሳብ ብደረጃ ማእከልነት ክፍለ ሰራዊት፣ ድሕሪ ናጽነት ድማ ብደረጃ ኣዛዚ ክፍለ ሰራዊትን እዚ ህዝባዊ ሰራዊትን ልኡላውነት ሃገር ኣብ ምውሓስን መደባት ሃገራዊ ልምዓት ኣብ ምዕዋትን ብኣብነት ዝተቓለሰን ዘቃለሰን ብልዑል ሃገራዊ ፍቕርን ብተወፋይነትን ዘገልገለን ሓርበኛ እዩ። ስዉእ ብርጋዴር ጀነራል ገብረሂወት ዘሚካኤል ወዲ ሊቀ በዓል ሓዳርን ኣቦ ሰለስተ ውሉድን እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ብርጋዴር ጀነራል ገብረሂወት ዘሚካኤል ወዲ ሊቀ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል። ዜና ስፖርት። ሓሙስ 15 ጥሪ ኣብ ዝተሰላሰለ ቀዳማይ መድረኽ ዙር ግብጺ 2015 ስፓኛዊ ተቐዳዳማይ ክለብ ስካይ ዳይቭ ፕሮ ቲም ፍራንሲስኮ ማንሴባ ተዓዊቱ። ኣብዚ 185 ኪሎ ሜትር ዝሸፈነ ከቢድ መድረኽ፣ ኤርትራዊ ተቐዳዳማይ ሜሮን ኣብርሃም 5 ደቂቕን 20 ካልኢትን ድሒሩ መበል 16 ደረጃ ክሕዝ እንከሎ፣ ሚልዮን ኣማኑኤል ድማ 15 ደቃይቕ ድሒሩ መበል 21 ወጺኡ። ዙር ግብጺ 2015 ሰሉስ 14 ጥሪ ብናይ ግዜ ውድድር ከም ዝጀመረ ዝፍለጥ ኮይኑ፣ ብናይዚ ክልተ መድረኻት ውጽኢት መሰረት ስፓኛዊ ተቐዳዳማይ ክለብ ስካይ ዳይቭ ፕሮ ቲም ብ4 ሰዓትን 47 ደቂቕን መሪሕነት ውድድር ሒዙ ኣሎ። ኤርትራዊ ተቐዳዳማይ ሜሮን ኣብርሃም ካብዚ ብጫ ማልያ ለቢሱ ዘሎ ስፓኛዊ ተቐዳዳማይ 5 ደቂቕን 57 ካልኢትን ድሒሩ መበል 16 ደረጃ ተሰሪዑ። ዝሓሸ ግዜ ካብ ተቐዳደምቲ ሃገራዊት ጋንታ ኤርትራ ድማ ኣመዝጊቡ ይጓዓዝ ኣሎ። ድሕሪ ምዝዛም ዙር ግብጺ፣ ሃገራዊት ጋንታ ኤርትራ ኣብቲ ብ9 ለካቲት ዝኽፈት ሻምፒዮን ኣፍሪቃ ክትሳተፍ ትጽቢት ይግበረላ። ስዒቡ ዝቐርብ ዜና ወጻኢ ዝኸበርኩም ተዓዘብትና።